ሳልሳይ መልእኽቲ ዮሐንስ ኣብዛ መልእኽቲ ፍሉይ ዝኾነት ጻውዒት ወይ ኣድናቖታዊ ጻውዒት ነቶም ብሓቅን ብእሙንነት ዝነብሩን ክመላለስዎ ዘለዎምን እያ ትዛረብ። ከመይ ጌርና ንኻልኦት ንሕብሕቦም ናይ ፍቕሪ ኣምላኽ ከኣኒ ብኸመይ ኣርኢና ነቲ ሓቀኛ ዓስቢ ኣምላኽ ንገልጾ ነርእዮን። እዚ ድማ እቲ ናይ ክርስቶስ ፍቕሪ ንኻልኦት ብምርኣይ ኣጋይሽ ኣብ ገዛና ክንቀበል መማስውቲ ክንከውን እዩ። እዚ ኸዓ ብፍላይ እኳ ነቶም ንመንግሥቲ እግዚኣብሔር እናተንቀሳቐሱ ንወንጌል ዝሰብኩን ዝምሁሩን ኩላቶም ዕጽፊ ክብሪ ይግብኦም እዩ እሞ ተቐበሎም። እዚ ድማ ሐዋርያ ዮሐንስ ንጋዮስ ብእምነቱ ነቲ ዘርአዮ ዘሎ ክርስቲያናዊ ምሳሌ ንምትብባዕን ኣጸቢቕና ኢና ንርኢ። እዛ መልእኽቲ ኣብ ሕይወት ሰለስተ ሰባት እያ እተንጸባርቕ። ቀዳማይ ነቲ ምሳሌ ዝኾነ ጋዮስ ብሓቂ ንክርስቶስ ዝሰዓበን ፍቕሪ ኣምላኽ ንኻልኦት ዘርአየን። ካልኣይ ነቲ ብእኩይ ዘረባኡ ኣገልገልቲ እግዚኣብሔር ዝጸርፍን ኣብ መንጎ እቶም ኣሕዋት ብምርኡይ ክኸውን ዝደሊ ዲያትሮፊዮስ። ሳልሳይ እቲ ንሓቂ ደው ዝበለ ዲሜጥሮስ ድማ እዩ። ሐዋርያ ዮሐንስ ንጋዮስ ኣጽኒዑ ዝብሎ መልእኽቲ ነይርዎ እዩ። ርኅሩሕ ክኸውን ብሓቂ ክመላለስ እቲ ቁኑዕ ዝኾነ ድማ ክገብር እዩ ዝመኽሮ። ዝተጻሕፈሉ ዕላማ ንጋዮስ ርኅሩሕ ክኸውን ክእዝዞን ኣብ ክርስቲያናዊ ሕይወት ኣብነት ንክኸውን ከተባብዖ እዩ ተጻሒፉ። እቲ ቀንዲ ቃል ኣብ ሳልሳይ መልእኽቲ ዮሐንስ ቁጽሪ 5 ዘሎ ኾይኑ ኣታ ፍቑረይ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዛ ውልቃዊት ደብዳቤ እቲ ናይ ጋዮስ ሕይወት ኣብ ሕይወትና ኣጸቢቕና ከነርእዮ እያ ተገንዝበና። እዛ ሳልሰይቲ መልእኽቲ ዮሐንስ ኣጸቢቕና ርኢናያ እንተኾይንና ካብ ሰለስተ ሰባት ሕይወትና መሰየናዮም ነመሳስላ። ከም ጋዮስ ዶ ብእሙንነት ንኻልኦት ዝህብ፣ ከም ዲሜጥሮስ ንሓቂ ዘፍቅር፣ ወይስ ከምቲ ዲያትሮፊዎስ ንርእሱ ዝሓስብን ንርእሱ ዘርእን ኢኻ ርእስኻ ንክርስቶስ ኢየሱስ ንምርኣይ ሕብረትካ ኣብቲ መጻኢ ዓስቢ ክትርኢ፣ ገዛኻ ንኻልኦት ክትከፍተሎም ክትቅበሎምን ብፍቕሪ ንክርስቶስ ኣብ ካልኦት ከተርእዮ ዶ ከኣይኮነን? እቲ ጻውዒትካን ሕሬትካን ካብ ኣምላኽና። እዚ ዝረኣናዮ ድሕሪ ባይታ ናይ ሳልሳይ መልእኽቲ ዮሐንስ ኮይኑ ቁጽሪ 1 ካብቲ ሽማግለ ናብቲ ፍቑር ኣነ ብሓቂ ዘፍቅሮ ጋዮስ ኣታ ፍቑር ከምቲ ንፍስኻ ዝጠዓየት ብኹሉ ድሓን ክትህሉን ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘለኻ ኣሕዋት መጺኦም ስለታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣነ እቶም ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጐስ የብለይን። ቁጽሪ 5 ኣታ ፍቑረይ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ። ንኣምላኽ ከም ዝበቅዕ ጌርካን ንመገዶም እንተኣፋንኻዮም ድማ ሰናይ ትገብር ኣለኻ። ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ መንቲ እቲ ስምእቲ እዮም ዝወፁ። እምበኣርስከ ነቲ ሓቂ መዓይታ ምእንቲ ክንከውን ንሕና ነዞም ከምዚኣቶም ዝበሉ ክንቅበሎም ይግብኣና እዩ። ብዛዕባ ዲያትሮፎስን ዲሜጥሮስን ቁጽሪ 9 ኣነ ናብታ ማሕበር ሓደ ነገር ጽሒፈ ኣለኹ። እቲ ኣውርኦም ክኸውን ዝደሊ ዲያትሮፎስ ግና ኣይቅበለናን እዩ። ስለዚ እንተ መጻኹ ኣነ ነቲ ንሱ ብእኩይ ዘረባ እናጸረፈና ዝገብሮ ዘሎ ግብሪ ከዘክሮ እየ። በዚ ድማ ምእካል ኣብዮስ ባዕሉ ነቶም ኣሕዋት ኣይቅበሎምን ነቶም ክቕበልዎም ዝደልዩ ኸዓ ይኽልክሎም ካብ ማሕበር እውን የውፅኦም ኣሎ። ኣታ ፍቑረይ ነቲ ሰናይ ደኣ እምበር ነቲ እኩይሲ ኣይትቃጽጾ። እቲ ሰናይ ዝገብር ካብ ኣምላኽ እዩ፣ እቲ እኩይ ዝገብር ንኣምላኽ ኣይረኣዮን። ንድሜጥሮስ ኩላቶም ይምስክሩሉ ኣለዉ፣ እታ ሓቂ ባዕላ ድማ ትምስክረሉ ኣላ። ንሕና እውን ንምስክረሉ ኣሎና። ምስክርና ሓቂ ምዃና ድማ ንስኻ ትፈልጥ ኢኻ። ቁጽሪ 13-14 ቀልጢፈ ክርእካ ተስፋ እገብር ኣለኹ። ሽዑ ኣፍ ንኣፍ ክንዘራረብ ኢና እምበር ብዙሕ ዝጽሕፈልካ ነይሩኒ፣ ግናኸ ብቐለምን ብርዕን ክጽሕፈልካ ይፈተኹን። ሰላም ምሳኻ ይኹን። እቶም ፍቑራትና ሰላም ይብሉኻ ኣለዉ። ነቶም ፍቑራትና በብስሞም ሰላም በሎም።
ስሙን በክብር ጽፏል። ዘንዶን አሸንፏል። ስሙን በክብር